ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ቅንያት በዓላት ይግበረልና እናበልና፣ ሎሚ መበል 17 ክፋል ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ኣብ ትሕቲ ዝብል ኣርእስቲ ብተኸታታሊ ናይ እነቕርቦ ዘሎና ታሪኻዊ ዝኽርታት ሎሚ መበል 17 ክፋል በጺሕና ኣሎና። እንቋዕ ብሰላም ተራኸብና ሎሚ እውን መሓመድ ኑር። እንቋዕ ደሓን መጻኹም። ጽቡቕ። መልሰ ግብሪ ኣገዳሲ ስለ ዝኾነ፣ እንታይ ኣሎ ለንቅነ ዝተቐበልካዮ? በቃ እቲ ፍልይ ዝበለ። ላ፣ ፍልይ ዝበለ እቲ ካብ ኣዲስ ኣበባ ዝደወለለይ ኢትዮጵያዊ። ብቐዳማይ ጠቒስናዮ ነርና ዶ? ብቐዳማይ ጠቒስናዮ፣ ሕጂ ኸኣ ትማል ደዊሉ። ደጊሙ። 10ይ ክፋል ይርኢ ኣለኹ። ናይ ብሓቂ ኸኣ ንዓና ዓቢ ትምህርቲ ኮይኑና ኣሎ፣ ንሕና ንባዕልና ከም ኢትዮጵያውያን ኢሉኒ። ሕጂ እንታይ ኢለ ኣብቲ ንዑ ደገደሰ ኢሉ ብጣዕሚ ተገዳስነቱ ገሊጹ፣ ንክቕጽል ኢሉ ተማሕጺኑ። ጽቡቕ፣ ጽቡቕ። ከምዚ ዓይነት ኣሎ። እቶም ካልኦት ኤርትራውያን እቲ ልሙድ ቀጽሉልና ዝብል ጥራይ እዩ ዘሎ። ራይ፣ ንቕጽሎ ኣለና። ኣድናቖቶም ገልጹ። እወ። ንቕጽሎ ኣለና። 17 ክፋል እዩ። ጌና ዕጽፉ ዕጻጽፉ ኸኣ ክንቅጽሎ ክንከይድ ተስፋ። ኢና፣ ኢንሻኣላህ። ዕድመን ጥዕናን ይሃብካ ንዓኻ። ኣሜን። ኣዚና ንኩላና። ነመስግን። ብወገንና ንቕበሎ ዘለና እውን ርእይቶ ንሱ እዩ፣ ተመሳሳሊ እዩ። ኣብ ዝሓለፈ መበል 16 ክፋል ምስ ሻድሻይ ወራር ብምትእስሳር ጀሚርና ነይርና። እቲ ዘገርም ህዝባዊ ግንባር ኣብቲ እዋን እቲ 3000 ምሩኻት ናይ ጸላኢ ሰዲዱ ከም ዝነበረ እሞ፣ ኮሎኔል መንግስቱ ሃይለማርያም ኣብቲ እዋን እቲ እዚኣቶም ምሩኻት ኣይኮኑን ኢሉ ዝኸሓደሉ እዩ። እዚኣቶም ከዳዓት እዮም ኢልዎም። መቸም 3000 ከዳዓት ክኾኑ ኣይክእሉን እዮም። ክኸድዕ ዝኽእል ብቁጽሪ እውን ሒደት እዩ ክኸውን ዝኽእል እምበር፣ 3000 ዝኣክል ክኸድዑ ናይ ዘይመስል እዩ ነይሩ ኣብቲ እዋን እቲ። ጠቒስካዮ ነይርካ። ካብኡ እስከ ንቐጽል። ጽቡቕ። ሕጂ እቲ እዋን እቲ ኣዝዩ ሓያል እዋን እዩ ነይሩ ብኩሉ መለክዒታቱ። ሰውራ ኤርትራ ብወገን ኢትዮጵያ ይኹን ብወገን ፈተውታ ኢና ዝብሉ ኣብ ዓለም ከይተረፉ ብሞት ዝተፈርደትሉ እዋን እዩ ነይሩ። ነዚ ሞት እዚ ዘቀላጥፍ ከኣ ዝብልዎ ኩሉ ዓይነት ምድላዋት ኣብ ውሽጢ 2 ዓመት ኣማሊኦም እዮም። ኣጽዋር ከይተረፈ ከምቲ ኣቐዲምና ብዝርዝር ዝገለጽናዮ እዩ ነይሩ። ዓቕሚ ሰብ እውን ኣዝዩ ገዚፍ ዝኾነ ዓቕሚ ሰብ እዮም ኣኪቦም። እቲ ማኒፌስቶ ህሉም ነገር ወደ ጦር ግንባር ዝተባሃለሉ እዋን እዩ ነይሩ። ኩሉ ዓቕሚ ኢትዮጵያ ንቕድሚ ግንባር እሞ ንኤርትራ ንምጥፋእ፣ ሰውራ ኤርትራ ንምጥፋእ ተባሂሉ ህሉም ነገር ወደ ጦር ግንባር እናበሉ ዝተበገስሉ እዩ። ኣብዚ ኣስመራ እውን ሓደ ዓብዪ ዳንኬራ ተገይሩ፣ ኣብ ባጽዕ ተገይሩ፣ ኣብ ኩሉ ቦታታት። ሕጂ ቅድሚ ናብ ወራር ገጹ ምብጋሱ ኣብ ድሕር መስመር ናይ ጸላኢ እንብሎ እውን ብዙሕ ኣህዱታት ስለ ዝነበረና፣ ከምኡ እውን ብዙሓት ሓፋሽ ውድባት፣ ኩሉ ናይ ስለያ መርበባት፣ ናይ ሃንደሳ ከይተረፉ፣ ብሓይሊታት እውን ከይተረፈ ኣብዚ ከበሳታት፣ ብፍላይ ካብ ድሕሪ መስመር ንብሎ ቦታታት ኣብኡ ብብዝሒ ዓቕሚ ሰብ እውን ነይሩና እዩ። ነዚ ንምጥፋእ ኢሉ መጀመርያ ኣብ ከበሳታት እዩ ዳህሳስ ገይሩ። ኣብኡ እውን ሰብ ነናታ መንገዲ በብዝጥዕማ ቦታ፣ ወዲ መሬት ስለ ዝኾነ ኣብ መሬቱ ኣብ ዝጥዕሞ ቦታታት ተጸጊዑ ንጸላኢ ኣሽኪዑ ብዙሕ ዝዝከር ከቢድ ጉድኣት እዚ ክትብሎ ትኽእል እውን ኣየውረደልናን ማለት እዩ። ድሕሪኡ ህዝቢ ኤርትራ ግን እዚ ከበሳታት ዝነበረ ደይተኣደነ ታንኪታት፣ ደይተኣደነ መዳፍዕ፣ ደይተኣደነ ዓቕሚ ሰብ መወዳእታ ደይብሉ ኣብዚ ኣስመራ በጽቢጽዎ እዩ ንሰብ። ሽዑ ኣዴታት ከብደን ሓቒፈን፣ እዚ ኩሉ ናበይ ገጹ? እዚ ኩሉ ናብ ደቅና፣ ደቅና ክጠፍኡ እዮም ክሳብ ኣብ ዝብል ዓይነት መንፈስ ናይ ህዝቢ ከም ዝሕድር እዩ እቲ ዝገብሮ ዝነበረ። ካልኦት ከኣ ወጻእተኛታት በቃ ሰውራ ኤርትራ ሓንሳብ ንሓዋሩ ምድምሳሱ ስለ ዝኾነ መሪቖም ዝባረኽዎ ወራር እዩ ነይሩ። ንሰውራ ኤርትራ ሓንሳብ ንሓዋሩ ንምጥፋእ ዋላ ብቶም ወጻእተኛታት ምብራቖም በሎም ምዕራቦም በሎም፣ ምዕራብ እውን ብስቱር ኣይገደፍዎን ነይሮም ንመንግስቱ ዝኣክል ቁጠባዊ ደገፍ ክገብሩ ነይሮም እዮም። ከም ዝምለሶም እውን ስለ ዝፈልጡ፣ ኢትዮጵያ ከም ዘይትርሕቆም እውን ስለ ዝፈልጡ ገዚፍ ደገፍ ይገብሩ ነይሮም እዮም። እቲ ብምብራቕ ካብ ዓብዪ ዋኒን ናይቲ ጉዳይ ስለ ዝነበሮ ደይተኣደነ ኣፅዋሩ ኣሰሊፉ እዩ፣ ደይተኣደነ ቆጠባዊ ደገፍ ገይሩ እዩ። ስለዚ እቲ ዳንኬራ ኣብዚ ምስ ተወድአ መንግስቱ ንሰራዊቱ ንምትብባዕ ኣብ ግንባራት ከይዱ እዩ። ኣብ ግንባር ናደው እዝ ዝበሃል ኣፍዓበትን ከባቢኡ ኣብኡ ዝነበረ ገዚፍ ዓቕሚ ሰብ ኣኪቡ ኣብኡ ሰፊሕ መግለፂ ገይሩ፣ ወንበዴታት ንስኹም ብዙሕ እኳ ኣባና ዝወርድ ጉድኣት የለን፣ ቁሩብ እዮም ኣወል ተሪፎም ዘለዉ፣ እዞም ኩሎም ሓሙሽተ ወራራት ሓምሺሽናዮም ኢና፣ ዝተረፎ ዓቕሚ ሰብ የለን፣ ንሕና ካብ ባሕሪ ኢና ንቕዳሕ ኢትዮጵያውያን፣ እዞም ወንበዴታት ግን ዋላ ብማንካ ዝቕዳሕ ዓቕሚ ሰብን ኣፅዋር እውን የብሎምን። ኣፅዋር ዘመጥዎም እውን የለን። መንግስቱ ኩሉ ግዜ ትሕርቆ ዝነበረት ዋላ ንጀነራላቱ ኣኪቡ ዝበላ ብወግዒ ነይራ። ንሕና ብደይተኣደነ ቁጠባ ናይ ኢትዮጵያ ወርቁ ይኹን ካሊእ ኩሉ እቶታትና እንሸምቶ ኣፅዋር ንወንበዴታት ተረክቡ ኣለኹም ኢልዎም ንጀነራላቱ። ምክንያቱ ኩናት ይኣትዉ እሞ ኣብቲ ኩናት ከዓ ስለ ዝሰዓሩ እቲ ኣፅዋር ከዓ ኩሉ ሰውራ ኤርትራ እያ ትኸስቦ ነይራ። ብኣፅዋሩ ከዓ ኢና ንዋግኦ ነርና ኩሉ እቲ ግዜ ማለት እዩ። ሕጂ ሃይለ ስላሴ እዚ እባ መንግስቱ በዚ ስለ ዝሓረቐ ክሳብ ከምኡ ንጀነራላቱ ብኣኼባ ዝበሎ ነይሩ። ኣፅዋር ንወንበዴታት ብክንደይ ገንዘብ ናይ ኢትዮጵያ ጨቆቕ ኢልና ዝኣከብናዮ ዝገዛእናዮ ኣፅዋር ኪድኩም ንወንበዴታት ትረክቡ ኣለኹም ብጋህዲ ዝበለሉ እዋን ነይሩ። ስለዚ ካብዚ ኩሉ ተመኪርኩም ኣብዚ ኩሉ ሓሙሽተ ወራራት ሰውራ ኤርትራ ብዝደሊ መልክዕ ኣዳኺምናዮ ስለ ዘለና እቲ ተረፍ መረፍ ናቱ እውን ሕጂ ንስኹም ከይበጻሕኩም ከለኹም ብከበድቲ እብረ ኣፅዋርን ብነፈርትን ቅድም ንሓደ ሰሙን ኣቢሉ ዝኸውን ኩሉ ዓቕሙ ክነዳኽሞ ኢና። እቲ ተረፍ መረፍ ከዓ ከምቲ ልሙድ ኩሉ ግዜ ዝብልዎ ገመድ ይህብዎም። ገመድ ሂቦም እቲ ተረፍ መረፍ ኪድኩም ኣሲርኩም ኣምፅዎ ዓይነት እዩ ነይሩ። ዋላ ሻድሻይ ወራር ተመሳሳሊ ከምኡ ዓይነት እዩ እቲ ናቱ። ምክንያቱ ቀልጢፍኩም ክትምለሱ ዓድኹም ክትከዱ ገዚፍ በነፌስቶ ከዓ ገዚፍ ዝኾነ በዓል ኣብ ናቕፋ ከነካይድ ኢና። ኣብኡ ከዓ ሽዑ ዝሽለም ከዓ ክሽለም እዩ። ሽዑ ዓድኹም ክትምለሱ ኢኹም፣ ዝሓፈሰ ሓፊስኩም ዝዓይነቱ ነይሩ። ኣብ ናደው እዝ ኣኪቡ ከምኡ ኢልዎም። ብተደጋጋሚ ከዓ ኣብ ትኽ ኢሉ ከይዱ ኣብ ማህሚመት እውን ኣኪቡ ነቲ ኣብኡ ዝነበረ ውቃው እዝ ዝበሃል ሰራዊት ንዖም ከዓ ከምኡ ኢልዎም። ክሳብ ኣብ ከርከበት ዝነበረ ሓድሽ ግንባር ከዓ ከፊቱ ነይሩ ብከርከበት ወገን። ሃንደበት ከም ዝመጽእ እቲ ግንባር ኮይኑ እምበር ኣብ ዝለዓለ ኣኪብዎም። ንዖም እውን ሓንቲ ታባላ ኣብቲ ከባቢ ከርከበት ኣብኣ ኣኪቡ ነቲ ብኡ መጺኡ ዝነበረ ሰራዊት ንሱ ሕጂ ብኡ ገይሩ ገስጊሱ ንደጀን ብድሕሪት ክኣቱ ተባሂሉ መጺኡ ዝነበረ ግንባር እዩ፣ ሓድሽ ግንባር እዩ ነይሩ። እቶም ካልኦት ነዊሕ ግዜ ዝገበሩ ግንባራት እዮም ነይሩ። እዚ ግንባር እዚ ከዓ ልክዕ ብተመሳሳሊ ንስኹም ብድሕሪት ከተኣትዉ ኢኹም፣ ኩሉ ደጀን ናይቲ ሰውራ በዚ ብሓልሓል ዝመጽእ ሓይሊ ኣሎ ኣብቲ ግንባር ተኣሲሩ ዝነበረ፣ እዚኦም ካብ እዚ ክመጹኹም እዩ። ስለዚ ንኩሎም ተማሲስኩም እዚ ወንበዴታት ነበረ ያ ነበረ ክንገብሮም ኢና ኢሉ ክሳብ በዓሉ ኣብ ግንባራት ወፊሩ ከምዚ ዝኣመሰለ ዓይነት ኣካይዱ። ሕጂ ኣዝዩ ከቢድ እዩ ነይሩ ናይ ብሓቂ እቲ ወራር ብኩሉ መለክዒታቱ ኩሉ ዝኣክል ምድላዋት ተገይሩሉ እዩ። ቁሩብ ንድሕሪት ክመልሰካ ምስኡ ዝተኣሳሰር እንድዩ። ኣብ ኣስመራ ተኻይዱ ነይሩ መንግስቱ ሃይለማርያም ወከልቲ ኢሉ ዓበይቲ ዓዲ ዶ እንታይ ዶ ናይ ገለ ኢሉ ኣኻኺቡ ነይሩ እዩ፣ ወላ ኤርትራውያን ከይተረፉ። ቁሩብ ብዛዕባኡ ከ እንታይ ኣሎ? ናይ ሰለስተ መዓልቲ ድዩ ኣቢሉስ ኣኪቡ ነይሩ እዩ። እወ ኣኪቡ ነይሩ። ሕጂ ዳርጋ ብዙሕ ኣይፈልጦን እያ ናቲ ዝርዝር። እቲ ኣብ ኣስመራ ዓበይቲ ዓዲ ዝበሃሉ ከም ዝኣከበ ነዚ እንታይ እዩ እዚ ዝካየድ ዘሎ ወራር ማለት ሲ ከተሃዳድኦም ኣብ ጎኑ ክኾኑ ካብ ዝብል ኣተሓሳስባታት ዝተበገሰ እዚ ወፍሪ እዚ ንባዕሉ ናይ ኩናት ወፍሪ ኣይኮነን፣ ንልምዓት ኤርትራ ወፍሪ እዩ። ሓገዝ እዩ። እወ እዩ ዝብሎም ነይሩ። እቲ ወፍሪ ስብ ኩሉ መለክዒታት እዩ ይብሎም ነይሩ። በቲ ሓደ ሸነኹ ንልምዓት ወፍሪ እዩ፣ በቲ ሓደ ሸነኹ ኸዓ እዞም ወበዴታት ሓንሳብ ንሓዋሩ ካብቲ ከባቢ ምልጋሱ ኤርትራ ሰላም ክትረክብ ሰላም ክኸውን እዩ፣ ኣብ ልምዓት ገጽና ክንከይድ ኢና። ስለዚ እዚ ክልል እዚ ወይ ከዓ እዚ ዞባ እዚ ብዙሕ ሃስያ ብሰንኪ ኩናት መጺእዎ እዩ እሞ ናብ ልምዓት ገጹ ከነበግሶ ኢና። ተዓጢቕና ዘለና። እወ ተዓጢቕና ዘለና እምበር ሰብ ከነጥፍእ መደብ የብልናን። ንሕና ግን ኣገዲዶምና እዮም። ውሑዳት ወንበዴታት እዮም ከዓ ኩሉ ዝከኣል ምስኦም ተለሚኖም እዮም፣ ኣብዮም እዮም። ስለዚ ከነጥፍኦም ኢና። እዚ ዓይነቱ ዘተኮረ እዩ። እቲ ወፍሪ እውን ንባዕሉ ወይ ከዓ እቲ ቀይሕ ኮኸብ ዘመቻ ዝበሃል ነበረ፣ ኩሉ ዓይነት ዘጠቓለለ እዩ ዝብል እዩ እቲ ፕሮፓጋንዳ። ንሕና ኢና ሻድሻይ ወራር ንብሎ። ዝተኻየደ። ንሕና ሻድሻይ ወራር ንብሎ። እሶም ቀይሕ ኮኸብ ዘመቻ። እሶም ቀይሕ ኮኸብ ዘመቻ እዮም ዝብልዎ። ሕጂ ንዚ ዝኣክል ኩሉ ምድላዋት ናይ 2 ዓመት ስለ ዝተፀናቐቐ፣ ወንበደስ ዳርጋ ከም ዘየለ እዩ ተወሲዱ፣ ከም ዘየለ። ሕጂ እንታይ ፍሉይነቱ ቅድሚኡ ዝነበረ ወራራት እዚ? ሕጂ እቲ ፍሉይነት ሓደ ናይ 2 ዓመት ምድላዋት ተገይሩሉ ካብቶም ካልኦት ወራራት። እቶም ካልኦት ወራራት ኣጥቢቃ፣ እንታይ ሽሙ እዩ ነይሩ? ኣልጊብካ ኣልጊብካ እዩ ነይሩ፣ ተኸታታሊ እዩ ነይሩ። ብዙሕ ገፊሕ ግዜ ዝወሃቦ ኣይነበረን። ምክንያቱ ወንበደ ጠፉ ኣለዉ፣ ወንበደ ህድሙ ኣለዉ እናተባሃለ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ራብዓይ፣ ሓምሻይ፣ እዚታት ገፊሕ ጋግ ኣይተዋሃቦን። ን5 ወርሒ፣ 6 ወርሒ ኣቢሉ ትኸውን ሓምሻይ ወራር ጥራይ ተኻይዱ ነይሩ። እቶም ካልኦት ወራራት ግን ኣብ ሓፂር ግዜ እዮም ምድላዋት ዝግበረሎም። ኣብ ሓፂር ግዜ ከዓ ብተኸታታሊ፣ ተዳኺሞም ኣለዉ፣ ሃድሙ ኣለዉ፣ እሞ እግሪ እግሮም ትንፋስ ኣይንሃቦም እናተባህለ እዩ ዝካየድ ነይሩ። እዚ ግን ሓምሻይ ወራር ምስ ፈሸሎም ተመሊሶም ክሓስቡ ጀሚሮም። ሓይሊ ኣለዎ ጌና እዚ ወንበደ። ሓምሻይ ወራር ከምዚ ገይሩ ካብ ዘፈሽል ክኢሉ ሓይሊ ኣለዎ። ስለዚ ንሕና ግዜ ወሲድና፣ እዚ እንታይ ኢኻ ትብሎ፣ ናይ ሰላም እማሜታት እናበልና፣ ከምዚ ትኽስድሞ መዘንጋ እንጭዋ ዝበሃል እዚ ዓይነቱ፣ ግዜ እሞ ክንዕድግ ናይ ሰላም ዘቴታት ክንገብር ኢና ብዝብል ምኽንያታት ነደናጉዮም እዚ ዓይነቱ፣ ንሕና ኸ ንዳሎ ዝብል እዩ ነይሩ። ሳውራ ኤርትራ፣ እዚ ኣብ እዝና ስለ ዘይመጽእ፣ በቲ ድለ መልክዑ ትርእዮ ስለ ዝነበረት፣ ንምድላው ናይ ኩናት ጥራይ ምዃኑ ኩሉ ትፈልጥ ስለ ዝነበረት፣ ብወገና ዓቕማ ዘፍቀዶ ምድላዋት ገይራ፣ ግን ኩሉ ግዜ እቲ ኣፅዋርና በሎ፣ እቲ ስንቅና በሎ ካብ ጸላእትና ስለ ዝኾነ፣ ገዚፍ ዓቕምን ገዚፍ ካሊእ ሕልናውን መንፈሳውን ምድላዋት፣ ተክቲካዊ ምድላዋት፣ ወታደራዊ መልክዕ ዘደሊ ዝበሃል ምድላዋት፣ ኣብ ደጀን ኩሉ ዝግብኦ ዝበሃል ምድላዋት ኩሉ ግበር ነይሩ። እዚ ወራር እዚ ምናልባት ካብቶም ካልኦት ወራራት ዝፈልይዎ ነገራት ክህሉ ይኽእል ይኸውን ዝብል እንቴታት እውን ነይሩ እዩ። ማለት ሲ ወይ ኣብ ደጀን ፍሉይ ሓይሊ ዓሊሙ ኣብ ደጀን ከውርድ ይኽእል እዩ። ኣብ ድሕሪ መስመር ናይ ሳውራ ማለት እዩ። ከምኡ እውን ዝተፈላለዩ ካልኦት ምድላዋት፣ ሕጂ እቲ ፍሉያት ምድላዋት ንሱ ዝገበሮ ሓደ እቲ ቀመማዊ ጋዝ እዩ። ፍሉይ ምድላው ናይ ሻድሻይ ወራር ዝበሃል። ካልኣይ ግዜ ዓዲጉ ኣብ ውሽጢ 2 ዓመት ዝተዓለመ ዓቕሚ፣ ብኩሉ ዓቕሚ። ሕጂ እንታይ እዩ እቲ ኣበሃህላና? ኩሉ ግዜ ንጸላኢና ከምዚ ሓደ ዘይጠቅም፣ ከምዚ ሓደ ድኹም ገለ ዓይነት ኣገላልጻ ኣሎ። ሓቂ እዩ። ንሱ ንምንታይ ኢና ከምኡ ንብል? ጸላኢኻ ከተዕብዮ፣ ክትሕይሎ ስለ ዘይትደሊ እዩ። ስለ ዘይትደሊ፣ እወ፣ ሞራል ከይረክብ፣ ፍናን ከይረክብ፣ ኩሉ ግዜ ድኹም ምዃኑ፣ ዓቕሚ ዘይብሉ ምዃኑ፣ ሓደ ጀልፋፍ ከም ዝኾነ፣ ገለ ከምኡ ዓይነት መግለጺታት እዚ ነቲ ሞራል ጸላኢ ንምጉዳእ ሞራል ህዝቢ ክሓፍ ንምባል ተባሂሉ ዝግበር እዩ እምበር፣ ሓያል ጸላኢ እዩ። ሓያል ኣፅዋር ወኒኑ እዩ ዝመፀካ ዘሎ፣ ሰብ ከማኻ ዝኣመሰለ እዩ ዝመፀካ ዘሎ። ኣብ ዓላማ ጥራይ ኢኻ ትፈላለ ምሶም። ዕጥቂ ኣሎ፣ ስንቂ ኣሎ። ዕጥቂ ኣሎ፣ ስንቂ እኹል ዕጥቂ ኣሎ፣ ምኩራት ወታደራት ኣለዉ፣ ምኩር ሓይሊ ኣለዉ፣ ዝሰልጥን ሓይሊ ኣሎ፣ በብቲ ዓይነቱ ዘመናዊ ተራራ በሎ፣ ነበልባል በሎ፣ ዝተፈላለየ ዓይነት እዩ እቲ ሓይሊ። ሰማይ በሎ፣ ብመሬት በሎ ዝኣኽሎ ምድላዋት፣ ብባሕሪ ከይተረፈ፣ ብባሕሪ ከይተረፈ፣ ከበድቲ ኣፅዋር ዝፀዓና ዓበይቲ መራኽብ ንሮኬታት ንንውሕ ዝፍንጭፋ ከይተረፈ እዩ ተዳልዩ ነይሩ። ኣብ ገም ማርሳ ተኽላይ በሎ፣ ኣብ ማርሳ ጉልቡብ በሎ፣ ክሳብ ከምኡታት ዓይነት ምድላዋት ዝነበሮ እዩ። ስለዚ እቲ ጸላኢ ኩሉ ግዜ ሰነፍ መበሊና እዚኣ እያ እምበር፣ ሓያል ጸላኢ ኢና ንገጥም ነይርና። ሓያል ጸላኢ ብኩሉ መለክዒታት እቲ ሕልናዊ መንፈሱ እዩ ዘይሓየለ፣ ናይ እምሮ ርግኣቱ እዩ ዘይሓየለ እምበር፣ ኣብ ልዕሊ ኩሉ ኸዓ እቲ ዝኽተሎ እቲ ዓላሙ፣ ዓላማን ዓላሙን ስለ ዝፈላለ፣ ንሕና ድቂ መሬት መሬትና ንደሊ፣ ንሕና ድቂ መሬት ናጽነትና ንደሊ። እዚ ጸላኢ እዚ ኸዓ ተዓሲቡ ዝመጸ፣ ኣብ ዘይቅዱስ ዓላማ ዝብገስ ጸላኢ እዩ። እዚ እዩ ሕጂ እቲ ፍልልይ። ከምኡ ዓይነት ስለ ዝኾነ ተገፊፉ ዝመጽእ፣ ብደይ ድሌቱ ዝመጽእ፣ ፍሉጥ ዓላማ ዘይብሉ፣ ጥራይ ኣብ ድሌት ናይቶም መርሕነቱ ዝተመርኮሰ እዩ። ድሌት ናይ ውልቀ ሰባት፣ ኢትዮጵያ ዝበዝሕ ህዝቢ ባሕሪ ከም ዘላ እውን ኣይፈልጡን እዮም፣ እንትርፎ እቲ ዝካየደሎም ፕሮፓጋንዳ። በዛ ኣጋጣሚ እዚኣ ሕጂ ክንመጾ ኢና፣ እቲ ሻድሻይ ወራር፣ ክሳብ ሕጂ ዘይተማህሩሉ ኢትዮጵያውያን ሓደ ነገር ኣሎ። ብሰንኪ ናይቶም ምሁራቶም፣ ብሰንኪ መራሕቶም ህዝቢ ኢትዮጵያ ኣብ ደልሃመት እዩ ዝነብር ዘሎ። ምናልባት እዚ ሕጂ መፂኡ ዘሎ ስርዓት ከበራብሮ ዶ ኣየበራብሮን ቀስ ኢልና ኣብ መስርሕ ንርእዮ እዩ። ተሃዊኽና እንታይ ዝበሃል ዘሎ ምስል ኣሎ፣ ቅድሚ ገለ ዓመታት ኣይተመስግን፣ ቅድሚ ገለ ዓመታት ከዓ ኣይትሕመ ዝብል ኣሎ። ግዜ ሃብ ክትሓሚ እንተኮይንካ። ምክንያቱ ድሓር ሕጂ ከተመስግን ፀኒሕካ ቀልጢፍካ ክትሓሚ ፀገም እዩ። ግዜ ክትረክብ ክትክእል ኣለካ፣ ወክልተ መላሓስ እዩ ዝኸውን። ንሓምዮ እንተኮይንና እውን ግዜ ክንህቦ ኣለና፣ ከነመስግኖ እንተኮይንና እውን ግዜ ክንህቦ ኣለና። ተብተብ ኢልና ኣይነመስግን፣ ብቐደም ኣይፀንሓናን፣ ተብተብ ኢልና እውን ኣይንሓምን። ስለዚ እንታይ እዩ እቲ ሽግር ንዑ ክንርኢ እምበር እቶም ቅድሚኡ ዝፀንሑ ኩሎም ህዝቢ ኢትዮጵያ ካብ ደልሃመት ናብ ደልሃመት፣ ካብ ጥፍኣት ናብ ጥፍኣት፣ ብጀካ ባሕሪ ካልእ ነገር ከም ዘየለ፣ ባሕሪ ክንውንን ኣለና ዝብል ሕልሚ ዘይናትካ። ሕጂ ብከምኡ ኢትዮጵያዊ ዘለዋ ዓቕሚ ከም ዘይብላ ኣምሲሎም፣ ዘይተኣደነ ዓቕሚ ዘለዎ ሃገር፣ ኣብ ሃገሮም ዘለዎ ዓቕሚ ከም ዘይጥቀሙ ገይሮሞም፣ ንትካቦ ለመና ከም ዝቃልዑ መዋእሎም። ካብ ሃቡና ዘይሓል፣ ሃበኒ እኳ ህበያ ትገብር። ንዘለኣለም ሃበኒ ትብል፣ ጸጋኻ ኣለካ። ስለምንታይ ጸጋ ናይ ካልኦት ትጥምት? ቅድም ጸጋኻ ተጠቐም። ጸጋ ናይ ካልኦት ከዓ ብናይ ሓባር ድሌት፣ ኣብ ናይ ሓባር ሽርክነት፣ ኣብ ናይ ሓባር ረብሓ፣ ኣብ ናይ ሓባር ምጥቕቓም፣ ኣብ ናይ ሓባር ምክብባር እዩ ድመጽእ እኮ። ሶ ኢልካ ኣይኮነን ድመጽእ። ስለ ዘለዎም ጥራይ ንዕ ጠሚትካ ንዕ ክትወስድ ንዕ ክትዘምት ደይናትካ። ኣብ ከምኡ ዓይነት ከም ዘተኩሩ ገይሮሞም፣ እቲ ኣብ ኢትዮጵያ ዘሎ ዘይተኣደነ ጸጋ መዓድን፣ ዘይተኣደነ ማይ፣ ሓደ ኢትዮጵያዊ እኳ ንጥሜት ኣይመተቃልዐን። እቲ ዘሎ ማይ ጥራይ እንተዝጥቀም፣ ጸጋኦም ክጥምቱ ከም ዘይክእሉ ገይሮሞም። እዚ እቲ ዝኸፍአ። እዚ ስለ ዝኾነ እዩ ጥራይ ቀጻሊ ወራራት ናብ ጎረባብቲ፣ ቀጻሊ ዝምታ ናብ ጎረባብቲ፣ ቀጻሊ ራስያ ናብ ጎረባብቲ፣ ቀጻሊ ደይናትካ ባሕሪ ምጥማት። ኣብ ከምዚ ዓይነት እቲ ኩሉ ሃምን ቀልብን ዝርከብ ጸጋ ኢትዮጵያ እቲ ድርካቡ ዝበሃል እቲ ሽዑ ዝፈሪ ነበረ ማለት እዩ፣ ናብ ኲናት ከም ዝውዕል፣ ህዝቢ ኢትዮጵያ ኸ ቀጻሊ ንጥሜትን ንስቓይን ከም ዝቃላዕ እዚኦም ክገብሩ ጸኒሖም። ስለዚ ኤርትራ ኸኣ እዚ ዕጫ እዚ ከም ዝበጽሓ ገይሮማ። ሕጂ ናብ ሻድሻይ ወራር ክመልሰካ። እዚ ድሓር ኣብቲ መንጎ ኸኣ እንዳኣተናዮ ንከይድ ኢና። እቲ መወዳእትኡ ኸኣ እሱ እዩ። ናብ ሻድሻይ ወራር ክንምለስ። ቅድሚኡ ኮሎኔል መንግስቱ ይመጽእ ነይሩ ዶ? ኣብ ቅድሚኡ ዝነበረ ወራራት ብኸምዚ ዓይነት ኣገባብ ንሱ ባዕሉ መጺኡ ዝዛረበሉን ባዕሉ ዝመርሖን ዓይነት እንዲ ነይሩ ሻድሻይ ወራር። ቅድሚኡ ይመጽእ ዶ ነይሩ መንግስቱ? እወ፣ ሕጂ ከምዛ ኣብ ሻድሻይ ወራር ዝገበራ ኣብ ኩለን መብጻሕ ኣብ ሻድሻይ ወራር እያ ነይራ። ኣብ ኩለን ተን ግንባራት መብጻሕ ኣብ ሻድሻይ ወራር ፈጺመ። ከረን፣ ኣብ ከረን ገይሩሎም ንግንባር ሓልሓል፣ ንግንባር ዓንሰባ ዝብል ዛረባ ነይሩ። ሽዑ ማለት ድዩ ዋላ? እወ፣ ኣብዚ ናይ ሻድሻይ ወራር። ቅድሚኡ ግን፣ ቅድሚኡ ዝበዝሕ ግዜ ኣስመራ በጺሑ እዩ ዝምለስ ነይሩ። ከምቲ ሓፈሻዊ ኣነ ዝፈልጦ ወሬታት ዝመጽእ ነበረ። ኣብ ሻድሻይ ወራር ግን ኣብ ኩሉ ግንባራት እዩ በጺሑ። እቲ ቅድሚኡ ኣብ ገለ ገለ ቦታት ከረን በጺሑ እውን ዝብል ዛረባታት ነይሩ። ኣብ ቅድሚኡ ወራራት፣ ብፍላይ ከኣ ኣብ ራብዓይ ሓምሻይ እዩ ክኸውን ዝኽእል እምበር፣ እቲ ቅድሚኡስ እኳ ርሑቕ ኮይኑ እዩ ዘካይድ ነይሩ። ኣስመራ ግን ይመጽእ ነይሩ። ስለዚ ብፍሉይነት ኣብ ሻድሻይ ወራር እዩ ኣብ ግንባራት በጺሑ። ንግንባራት ሓንሳብን ንሓዋሩን ኢሉ በቃ ስለ ዝሓሰበ። እዚኣ እቲ ወራራት እኮ ኩሉ ግዜ ከበግስዎ ከለዉ ሓንሳብ ንሓዋሩ እዮም ዝብልዎ። ሻድሻይ ወራር ግን ዝተፈልየት ስለ ዝነበረት፣ እዚኣ ወራር እዚኣ ካብቶም ኩሎም ወራራት ዝተፈልየትን ሓንሳብን ንሓዋሩ ወንበዴ ንምጥፋእ ተበጊሳ ዘላ ወራር እያ። ብግዳምን ብውሽጥን ተመሪቓ ትብገስ ዘላ እያ ተባሂላ። እዚኣ እያ። ብኣና ሻድሻይ ወራር ኢልናዮ ኣለና። ቀዳማይ፣ ካልኣይ፣ ሳልሳይ፣ ራብዓይ ዘመልክት። ንሳቶም ከ ሻድሻይ፣ እዚ ንሕና ሻድሻይ ንብሎ ዘለና የቀይ ኮኮብ እዮም ዝብልዎ። ቅድሚኡ ዝነበረ ወራራት ሕጂ እቲ ቅድሚኡ ዝነበረ ወራራት እንታይ ኣሽማት ይህብዎ ከም ዝነበሩ ኣነ ብዙሕ ኣይዝክሮን እየ። ጥራይ እቶም ወራራት ንሕና ብቁፅሪ ንኸዶም ዝነበርና ጥራይ እየ ዝፈልጥ። ሕጂ ኣብ እቲ ወራርና ክንቀፅል ብዝኾነ ግን እንታይ እዩ ሕጂ ሻድሻይ ወራር ብከምዚ ዓይነት ምድላዋት ምስ ተገብረሉ ብወገንና ከዓ እቲ ዝከኣለና ዝብሎ ምድላዋት ኣብ ደጀን ከዓ ከምቲ ክብለካ ዝፀናሕኮ እንቴታት ስለ ዝነበረ ምናልባት ዝተፈልየ ክገብር ይኽእል ይኸውን። እቲ ዝተፈልየ ቅድሚኡ ደይተጠቕመሉ እዚ ጃንጥላታት ኣብ ድሕሪ መስመር ምውራድ፣ ኣብ ግንባር ናቕፋ ተጠቒሙሉ። ኣብ ግንባር ናቕፋ እዚ ንከዳህልል እቲ ግንባር ኢሉ መዓት ዝበሃል ቦታ ኣሎ። ካብ ናቕፋ ቁሩብ ሓያለ ንድሕሪት ኪድካ ሓደ 20 ኪሎ ሜትር፣ 30 ኪሎ ሜትር ኣቢሉ ዝኸውን ባምቡላታት ድርብዩ። ገለ ኣሃዱታት ካብቲ ግንባራት ወፂአን፣ ካብቲ ግንባር ወፂአን ከይደን እየን ነቲ ከባቢ። ጸላኢ ኣየር ወለድ ኣውሪዱ እውን ክኸውን ይኽእል እዩ ተባሂሉ። ግን ደሓር ባምቡላታት ኮይኑ ጸኒሑ ዝብል ዕላል እውን ነይሩ እዩ። ብዝኾነ ግን ኣብ ደጌን ከምኡ ክገብር ስለ ዝኽእል ኣብ ደጌን ዘሎ ሓይልና ከዓ ኩሉ ዋላ ህዝብና ከይተረፈ ብምሉእ ይዕጡቕ። ህዝባዊ መሊሻ በሎ፣ ዞባዊ ሰራዊት በሎ፣ ኩሉ ዕጡቕ ኣብ ደጌን። ዋላ እቲ ዕቑብ ህዝቢ ከይተረፈ፣ ኣዴታት ከይተረፋ ዕጡቓት እየን ነይረን፣ ከባቢኣን ክሕልዋ። ኣቦታት ከይተረፉ፣ ዓበይቲ ሽማግሌታት ከይተረፉ፣ ኩሎም ድልዋት ዕጡቓት። ዝኾነ ይኹን ጸላኢ እንድሕር ክገብር ክኢሉ፣ ዋላ ስንኩላና ከይተረፉ ዕጥቂ ሃቡና ኢሎም ተዓጢቖም ነይሮም። ኣብኡ ስንኩላን እቶም ክዕጠቑ ዝኽእሉ ዝበሃሉ። ሽዑ ሓይሊ እንተ ተባሂላ ዝከረኒ፣ ሓይሊ እንተ ዝበሃል ከይተረፈት ቆይማ፣ ካብ ኣዝያ ስንኩላን ዓይነት እያ ነይራ። ሓይሊ እንተ ኣይትሃድም፣ ኣይትሃጅም። ክሳብ ኮይና ኣብቲ ቦታኻ ዘለኻ ጸላኢ እንተመጺእካ ግን ምስኡ ተረማሲስካ ኣጥፊእካ ጥፋእ እያ። ክሳብ ከምኡ ዓይነት ምድላዋት እዩ ገይሩ እቲ ሰውራ ማለት እየ። ብኩሉ ሸነኹ፣ ብኩሉ መለክዒታት ድሉው ዝኾነ ሰውራ እዩ። ህዝባዊ ግንባር ዋላ ሓንቲ ክንዲ እዚኣ ትኸውን ጸላኢ ከድምዓላ ትኽእል ትበሃል ከይተረፈ እዩ ዳህሲሱ ሽዑ። ሕጂ ብወገንና እዚ ኩሉ ምድላዋት ምስ ተገብረ፣ እቲ ደብዳባት ጀሚሩ፣ እቲ ሻድሻይ ወራር ከኣ ልክዕ ዕለት 15፣ ዕለት 15 ወርሒ 2 1982 እዩ ጀሚሩ። ኣብ ኩሉ ግንባራት ማለት እዩ። እዚኣ ቅድሚያ ብግንባር ሰሜናዊ ምብራቕ ሳሕል ናትና ጸረ መጥቃዕቲ ነይሩ እዩ። ሓይሊ ናይቲ ኣብኡ ዘሎ ጸላኢ ንምምዳንን ንምምዛንን እቲ ቀመም ንባዕሉ ተዳልዩ ዘሎስ እንተፈቲንዎ ዝብል ብዙሕ ፈተኔታት ኣካይዱ እቲ ውድብ። ካብኣ ነዚኣ ዝዓበየት ፈተነ እያ ነይራ። ቀሊዑ ከማን ሽዑ ንጸላኢ ንታሕቲ ገጹ ዘባረረሉ፣ ጸላኢ ንባዕሉ ዝሰንበደሉ፣ ሾክ ዝኾነሉ፣ ምስ ኩሉ ዓቕሙን ዝኩሉ ምድላዋቱን እናገበረ ነቲ ግንባር ብጸጋማይ ጎኑ ከም ዝፈርስ ገይሮም እዮም ሰራዊትና ማለት እዩ። ሃንደበት ነይሩ ተዝኸውን ክሳዕ ክንደይ ጉድኣት ምስዓበ ነይሩ ትብል ኣብ ሰውራ? እወ፣ ሃንደበት ክኸውን ኣይክእልን እዩ። እውጅ እዩ ነይርዎ። እቲ ብልጫ ናይ ሰውራ ኩሉ ወራራቱ ከይተበገሰ ክንደይ ዓቕሚ ሰብ ሒዙ ኣሎ፣ ክንደይ ኣጽዋር ሒዙ ኣሎ፣ ብደቂቑ ናይ ስለያ መርበባት ህዝባዊ ግንባር ኣብ ዘዘለዎ ቦታ ኣብ ውሽጢ ከተማ ህዝብና ንባዕሉ ኣብዚ ከተማ ከዓ መሊኦም ነይሮም። ናይ ዝተፈላለየ ናይ ባዶ ትሽዓተ ንብሎም፣ ባዶ ገለ፣ ዝተፈላለየ ኣሽማት ናሃቦም፣ ኩሎም ናይ ስለያ መርበባት ህዝብና ንባዕሉ ስለያ እዩ። ቀልጢፉ ሓበሬታታት ዝመጡ ነቶም ናትና ኣብዚ ተዋፊሮም ነበሩ ኣባላትና። ስለዚ ጸላኢሲ ዋላ እንተበለ ኢኻ ሓበሬታ ትበጽሕ ካብ ህዝብና። ምስጢር ኣይከውንን። እወ፣ ንዓናስ መስጢር ኣይኮነን። ስለዚ እቲ ሰውራ ኩሉ እዩ ዝፈልጦ ነይሩ። ኣብዛ ኢዱ፣ ኣብዛ ከብዲ ኢዱ ከምዚ ያለ ስትርቲ ትበሃል ነገር ካብ ሰውራ ጸላኢ ክገብራ ዝኽእል ሲ ኣይትፍለጥን እያ። የላን፣ ኣይተፈልጠትን፣ ኣይንፈልጥን ኢና ከምኡ። ስትርቲ እዚኣ ፍጻመ እዚኣ ገይሩ ወይ ስትርቲ እዚኣ ትርጊ እዚኣ ገይሩ ሓደጋ ናብ ሰውራ ኣውዲቑ እትበሃል ኣብ ታሪኽ ህዝባዊ ግንባር ኣነ ዝፈልጣ የብለይን። ምናልባት ብጾት በብወገኖም ዝፈልጥዎ እንተለዉ ክብሉ ይኽእሉ ይኾኑ እዮም። መሓልፎ ንሕና ኢና፣ ጸላኢ ከይፈለጠ ኣብ ልዕሊ ጸላኢ ከበድቲ ተርግኣት ንገብር ነበርና ንሕና ኢና። ሃንደበታዊ መጥቃዕቲ። ሃንደበታዊ መጥቃዕታት፣ ንሱ ዘይፈለጦ፣ ንሱ ዘየጽንዖ። ኣብ ሓልሓል ግንባር ይዝከረኒ፣ ብድሕሪት ተጠውዮም ጸላኢ ከይፈለጠ ከሎ፣ ተዛንዩ ከሎ፣ መዓት ኣጽዋሩ፣ መዓት ንብረቱ ብምሉእ ኣቃጺሎም ብሰላም ቦትኦም በጺሖም። ናይ ብዓቢኡ ኸኣ ደሓር ክንመጻ ኢና እምበር፣ እቲ ሻድሻይ ወራር ምስ ፈሸለ ክንመጻ ኢና እምበር፣ ናይ ኣየርፖርት እውን ኣላ እኳ እያ። እቲ ኣብ ዓለም ተራእዩ ዘይፈልጥ ከቢድ ተርጊ ነፈርቲ፣ 33 ነፈርቲ ዝተቓጸላሉ ክንመጻን ስለ ዝኾንና ኢለ እየ። ኣዘንጊዕካ እዩ እዚ። እዚ ኩሉ ጸላኢ ዋላ እዚ ከይፈለጠ። ፈንቅል እውን ከምኡ እንድዩ። ፈንቅል ከፈልጥ ነይሩ ድዩ ፈንቅል ጸላኢ? እውን ጸላኢ ኣይፈልጥን ነይሩ። ዋላ ሓንቲ ኦኬ፣ ኣይፈልጥን። ንመለስ በል ናብኣ፣ ናብኣ ደሓር ክንመጻ ኢና። እሱ ደሓር ክንመጾ ኢና ኩሉ። ክሳዕ ክንደይ ምስጢራዊ ምንባሩ ህዝባዊ ግንባር። ህዝባዊ ግንባር። እቲኣቶም ከኣ እቲ ከምኡ ምእዋጆም፣ ሻድሻይ ወራር፣ እዚ ቀይ ኮኮብ ክብሉ ከለዉ፣ ክሳዕ ክንደይ ንዕቀት እውን ነይርዎም። እሱ ተኣማሚኖምሉ እዮም። እወ። ምኽንያቱ ሓደ ኣብቲ ዝቐረብዎ ዘመናዊ ኣጽዋር፣ ካልኣይ እቶም ሃንደስትን ሰኣልትን ናይቲ ሓድሽ ስትራተጂ ሶቪየታውያን ብጣዕሚ ልዑል እምነት እዩ ነይርዎም ኣብ ሶቪየታውያን። ንሻድሻይ ወራርስ ከፍስልሎም ከም ዝኽእሉ ልዑል እምነት ኣሕዲሮምሎም። ተራቓቓ ኣገባብ እዩ። ምስትንፋስ ዝህብ ዘይኮነስ ኣብ ቃሕሰም ግዜ ክንደምስሶም ኢና በዚ ኣገባብ እዚ ተባሂሉ እዩ። ልዕሊ ኩሉ ከዓ ዝያዳ ዘተኣማመኖም መን እዩ? ንሱዳን ስለ ዝሓዙ። ምክንያቱ ንሕና ደጌና ሱዳን እያ ነይራ። ኩሉ ምንቅስቃስና ምስ ሱዳን ዝተኣሳሰረ እዩ ነይሩ። ሱዳን መንገዲታት ምዕፃው ጥራይ ዘይኮነስ ዋላ እቲ ኣብኡ ዝኣቱ ሓይሊ ምናልባት ኣኣሲርካ እውን ከተረክበና ትኽእል እያ ዝብል ትፅቢት እውን ነይርዎም እዩ። ብራርያ ኣብኡ ዝኸይድ ሲ ካልኣይ ግዜ ከይወዳደብ ሱዳን ከተረክበና ትኽእል እያ። ንሱዳን እውን እዚ ገዚፍ ሓይሊ ናትና ነዚኦም ጥሒሱ ዝመፀ ብሓይልና እውን ከነእትዎም ኢና ክሳብ ዝብል እዩ ነይሩ እቲ መንፈሶም። ኣፅዋር ዘይኮነ ዓላማ እዩ ዝዕውት። ዓላማ እንተሊካ ትዕወት፣ ዕላማ እንተዘይብልካ ከዓ ዓላማ ዘይብሉ ዓላማ ክወቅዕ ኣይክእልን እዩ። ክይድ ውዒሉ ክይድ ሓዲሩ ፍሽለት ጥራይ እዩ ናቱ ጉዕዞ። ከም ፍሽለት ናይ ወያነ ድሓር ቀሲልና ናብቲ መወዳእታ ክንመፆ ኢና። ተመሳሳሊ ከምኡ ዓይነት እዩ ዝመፅእ። ሕጂ እዚታት ኩሉ ናይ ሻድሻይ ወራር ናይ መወዳእታ ዓወት ምዃኑ ኣረጋጊፆም ንፈተውቶም ኣቐዲሞም ከም ዝሕግሱ ገይሮም ሻድሻይ ወራር ከዓ ልክዕ በዘን ዝበልኩኻ ዕለት ተበጊሱ እዩ። 15 ለካቲት። እወ፣ ተበጊሱ ኣብ ኩሉ ግንባራት። ብሓንሳእ። ብሓንሳብ ኣብ ኩሉ ግንባራት። እቲ ደብዳብ ሰሙን ተኻይዱ እንድዩ። ብነፈርቲ ናይ ቀትሪ በሎ፣ ብነፈርቲ ናይ ለይቲ በሎ፣ ናይ በዓል ኣንቴኖፍ፣ እዚ ኩሉ ብኡ ደጀን ብምሉኡ ተደብዲቡ እዩ። ሕጂ ኣብ ሻድሻይ ወራር እዋናት ዋላ ንበሎ ዋላ ቅድሚኡ ድሕሪኡ ጋዜጠኛታት ካብ ደገ ዝመፅሉ እዋን ነይሩ እዩ። ሕጂ ኣደይ ዘይነብ እንታይ ኢላቶም ሽዑ? ድሓር እውን ካምፃ መሊሸ። ኣደይ ዘይነብ እቲ ጋዜጠኛ ከመይ እዩ እዚ ኩነታት ኣብ መንጎኹምን ኣብ መንጎ ኢትዮጵያ ዝካየድ ዘሎ ኩናት ከመይ ትርእዩ ኢሉ ሓደ ጋዜጠኛ ሓቲትዋ ነደይ ዘይነብ። እንታይ ኢላቶ? ኤርትራ ግደፍ ሳባ ኢላቶ። ኣካውሓ እውን ይቃፀል ኣሎ ኢላቶ። ፊልም ሰሪሑላ እዚኣ። Even the stone is burning ኢሉ፣ እወ። ኢላ። እዚኣ ኢላ ንሳ። እወ፣ እቲ ጋዜጠኛ ነዚኣ እዩ ፊልም ሰሪሑላ። እወ። ኣብ ኤርትራ ዋላ እቲ ኣካውሕ እዩ ዝቃፀል ዘሎ ኢላ ኣደይ ዘይነብ። ሓቃ ኸ እያ። ኩሉ ገረቡ ህይወት ኣለዎ ዝበሃል ነገር ወረግ ኩሉ ተቃፂሉ እዩ። ሽዑ እቲ ኣካውሕ ይድፈናጨል ነይሩ በቲ ዓበይቲ መዳፍዕ። ኣብቶም ኩሎም ወራራት እውን ተመሳሳሊ ከምኡ እዩ፣ ዋላ እቲ ኣካውሕ ይድቃፀል ነይሩ። ሕጂ ሻድሻይ ወራር ጀሚሩ ብፅዑቕ ለይትን መዓልትን ትንፋስ ብዘይህብ ኣገባብ እዩ ተኻይዱ ይካየድ ነይሩ። ኣብ ኩሉ ግንባራት። ኣብ ኩሉ ግንባራት መጢጦም እቲ ግንባር ወረግ ዓቕሚ ሰውራ ንምርቃቕ ተባሂሉ ብሓደ ቦታ ንምብሳዕ ተባሂሉ እቲ ግንባር እናስሓቡ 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 ካብ ጫፍ ቀሮራ ዶብ ሱዳን ክሳብ ከርከበት ከም ዝጠዊ ገይሩ። በዚ ኣበይ ይኸይድ ኣሎ? ግንባር ሳሕል ብምሉእ ውሰዶ። መሊሽካ ግንባር ብዓገተ ኣቢሉ መፂኡ ምስ ግንባር ናቕፋ ኣሲሩ። ግንባር ናቕፋ ትኽ ኢሉ ሰጊሩ ንሮራ ሓባብ ብበዓል እምባህራ ኣቢሉ ግንባር ዓንሰባ ትኽ ኢሉ ንሓልሓል፣ ካብ ሓልሓል ሓድሽ ግንባር ንከርከበት ትኽ ኢሉ ኣሲሩ። ሽዑ መጀመርያ እዚ ካልእ ግንባራት እዚ ብዙሕ ንሕድሕዱ ተለማሚዱ ስለ ዝፀንሐ እቲ ኩናት ኣብኡ ብፅዑቕ ለይትን መዓልትን እናተኻየደ ረኣዮ እስኻ ደብዳብ ናይ ነፈርቲ፣ ደብዳብ ናይ መዳፍዕ ኣብ ሓንቲ 20 ኪሎ ሜትር ዘይትኸውን ሓደ 20 ቢኤም እንተሎ ረኣዮ። 20 ቢኤም፣ ሓንቲ ቢኤም ብ40 ሻምብቆ እያ ትኸይድ። መዳፍዕ 120 ኣሎ፣ 130 እውን ሓድሽ ሽዑ መፂኡ ነይሩ። ፀረ ታንኪታት ኣሎ፣ ዘይተኣደነ ረሻሻት ኣሎ፣ በብዓይነቱ ሃውናት ኣሎ። ካሊእ ፈኪስ ብረት ከዓ ምስ ሰራዊት ዝኸይድ ታንኪታት ብዓብዩ። እዚ ኩሉ እዩ ዝመፀካ። እዚ ኩሉ ለይትን መዓልትን ከም ልብኹም እዩ ተኩሱ ተባሂሉ። ምክንያቱ መኻዝን ናይ ሶቪየት ኩሉ እዩ ተኸፊቱሎም ሽዑ። ካብ ካልኦት ምዕራብ ዝገዝእዎ ኣፅዋር እውን ነይሩ እዩ። ሽዑ ከም ልብኻ ምትኳስ እዩ፣ ለይትን መዓልትን ዕርፍትን የለን። ዋላ ቀትሪ ግደፎ፣ ለይቲ ከማን ቁሩብ ተይተንቀሳቒስካ ገለ ክትገብር ኣብ ዘየኽእለሉ ዓይነት ደረጃ ከም ዝተሓደ ሰውራ ገይሮም። ነዚ ኩሉ እናበድሀ ጀጋኑ ህዝባዊ ሰራዊት መጀመርያ ነቲ ብከርከበት መጺኡ ዝነበረ ግንባር ኣፍርሶ። ኣብ ውሽጢ ሒደት መዓልታት፣ ኣብ ሳልስቲ ራብዕቲ ዘይኣክል እቲ ግንባር በታትኖ፣ ፋሕ ፋሕ እትወሉ፣ ኣጽዋሩ ስለም። ሽዑ እግሪ የውጽኒ ዝበለ ተረፍ መረፍ ናይቲ ሰራዊት ነጆ ኣምጺኦም ኣብዘን ነባራት ግንባራት ናይ በዓል ሓልሓል፣ ናይ በዓል ዓንሰባ ኣብኡ ደሪቦሙ፣ ብእምባህራ ኸኣ ሓድሽ ሓይሊ ከም ዝመጽእ ገይሮም፣ እቲ ሰውራ እናመጠጡ እናመጠጡ ክፍቲ ቦታ ትበሃል ተሳኢና። እቲ ዝገርም ነገር እንታይ እዩ? ንዖም ዝሕርብቶም ዝገርሞም፣ እዛ ቦታ እዚኣ ጥራሕ ኣላ ኢሎም ሰራዊት የምጽኡላ። ንግሆ ብኣ ክጥሕሱ ኢሎም ብግስ ክብሉ ከለዉ ህዝባዊ ሰራዊት ይቕበሎም። ሓመድ ጌርካ ንድሕሪት ገጽካ ምምላስ። ወዮም እቶም ብገመድ። ወዮ እቶም ብገመድ ንሰውራ ኤርትራ ክኣስሩ ኢሎም ዝመጹ ንባዕሉ ገመዶምን ንሶምን ሬሳታቶም ኣብኡ ተገቲቱ። እቲ ዘሕዝን ምሉእ ኩርናዕ ናይ ኢትዮጵያ፣ ናይ ኤርትራ ካብ ጫፍ ናብ ጫፍ ኣዕጽምቲ ናይ ኢትዮጵያውያን ዘይወደቓ ቦታ የላን። ምንቲ ምንታይ እዩ? ኣብ ዘይሃገሮም፣ ኣብ ዘይዓዶም፣ በዚ ኣቐዲሙ ኣንተወይ ክጠቕሶ ዝጸናሕኩ ሕልሚ፣ መራሕቶም ዝሓልምዎ ሕልሚ፣ ብኡ መስኪናይ ነቲ ድኻ ኢትዮጵያዊ፣ ነቲ ሓረስታይ፣ ነቲ ሸቃላይ፣ ነቲ ተምሃራይ ብከምዚ ዓይነት መንገዲ እዮም ኣጥፊኦም። ድኹዒ ናይ ኤርትራ ኮይኖም፣ ድኹዒ ናይ ኤርትራ ገይሮሞ። ዝተረኽበ ፋይዳ ኣይነበረን ዋላ ሓንቲ። ኣብ መወዳእቱ ድሕር 95 መዓልቲ እቲ ወራር ፍሽለቱ ተኣዊጁ። ድሕሪ ክንደይ? ድሕሪ 3 ወርሕን 5 መዓልቲ። ሰነ። 95 መዓልቲ ወሲዱ። ለይትን መዓልትን ብደይ ዕርፍቲ። እቲ ጠፊኡ ዝበሃል ነበረ። እቲ የለን ቁሩብ ተረፍ መረፍ እዮም። እዚኦም እውን እቲ መዳፍዕ ምስ ደሃኾም ገለ ቁሩብ ክተርፉ እዮም፣ ብገመድ ከተምጽዎ ኢኹም ዝተባህለ ን130፣ 140፣ 150፣ 160 ክኸውን ዝኽእል ሰራዊት ድሂቑ ስዒሩ ሻድሻይ ወራር ብፍሽለት ተዛዚሙ። እሞ ገዲም ተጋዳላይ መሓመድ ኑር ኣብዚኣ ደው ከነብላ ኢና። ኣብ መበል 18 ክፋል ክንቅጽሎ። ብድሕሪኡ ናቱ ሳዕቤን እንታይ ነይሩ ክንርኢ ኢና። ብወገንና እውን ዝተኸፍለ መስዋእቲ ቀሊል ከም ዘይነበረ ከኣ ፍለጥ። ስለዚ ኣብኡ ኣቲና እውን ኣብ መበል 18 ክፋል የራኽበና። ክብረት ይሃበና መሓመድ ኑር፣ ግዜኻ ስለ ወፊኻ ተገዲስካ ነዚ ታሪኻዊ ዝኽሪ ክብደት ሂብካ፣ ማዕረ እቲ ክብደቱ ኣብ ኣእምሮኻ ሒዝካ ተዳሊኻ ኢኻ ትመጸና ዘለኻ። ኣዚና ነመስግነካ። ብስም እዞም ተኸታተልትና ዕድመን ጥዕናን ከኣ ንምነየልካ። የቐንየልና። ንሎሚ ኣብዚ ክንዛዝም ኢና። መበል 18 ክፋል ብሰላም የራኽበና። የቐንየልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ መበል 18 ክፋል ኣብ ዝቕጽል መደባትና ክትከታተሉ ብኣኽብሮት ንዕድም። እዚ ታሪኻዊ ዝኽሪ ካልኦት እውን ምእንቲ ክፈልጥዎን ክግንዘብዎን ሼርን ሳብስክራይብ ካብ ምግባርን ድሕር ኣይትበሉ እናበልና ሓደራ ንብለኩም። ምኽንያቱ ዓቢ ፍጻሜ እዩ እዚ። ነፍሲ ወከፍ ዜጋ ክፈልጦን ክግንዘቦን ፈሊጡን ተገንዚቡን ከኣ ናቱ መስመር ንኽሕዝ ኣገዳስነት ስለ ዘለዎ እጃምኩም ከተበርክቱ እናዘኻኸርና ንሰናበት ኣለና። ንኹልና ዕድመን ጥዕናን ይሃበና። ሰላም።